በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሰኔ ዕለት 11 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር ካብ ኩሉ ክፉእ ዘበለ ክስድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መብርሃን አደይ ወላዲተ አምላክ ልሳን አንደበት ኩነኒ አሜን። ማር ቅዱስ ገላውዲዮስ ሰማዕት 11 ሰነ በዛ መዓልቲ እዚኣ ቅዱስ ገላውዲዮስ ሰማዕት ብሰማዕትነት አዕረፈ። ቅዱስ ገላውዲዮስ ኣብ መበል 300 ክፍለ ዘመን ኣብ ናይ ቀደም ግዝኣት ሮም ወይ ከዓ ሮማ ኣብ ዝነበረ አንጾኪያ ናይ ሕጂ ድማ ሶርያ ዝተወልደ ቅዱስ ሰማዕት እዩ። ኣቦኡ ኣብ ጥልዎስ ናይ ሮም ቄሳር ዝነበረ እንትኸውን ንኑማርያኖስ ይቕረታ ንኑማርያኖስ ድማ ሓው እዩ። በዚ ምኽንያት እዚ ድማ ቅዱስ ኣቦ ኣብ ውሽጢ ቤተ መንግስቲ እዩ ዝዓበየ። ኣብቲ ወቅቲ ጽቡቕን ሕማቕን ነገራት ነበረ። እቲ ጽቡቕ ነገር ኣብ ናይ ቤተ መንግስቲ ኣከባቢ ዝነበሩ ልዑላን መብዛሕቲኦም ብፍቕሪ ክርስቶስ ዝተኣስሩ ነበሩ። ካብዚኦም ንምጥቃስ ድማ ቅዱስ ፋሲለደስ፣ ቅዱሳን ፊቅጦር፣ ቴዎድሮስ፣ ኣባዲር፣ ኣውሳቢዮስ፣ ዮስጦስ፣ ኣቦሊ፣ እስጢፋኖስ ወዘተ ነበሩ። ካብ ቅዱሳት ኣንስቲ ድማ ማርታ፣ ታውክልያ፣ ኢራኢ፣ ሶፊያ ወዘተ ነበራ። እቲ ኣሸጋሪ ነገር ድማ ወግሐ ጸብሐ ናብራኦም ውግእ ነበረ። ናይቲ ዘመን ናይ ፋረስን ናይ ቁዝን መራሕቲ ተዋጋእቲ ስለ ዝነበሩ ዕለት ግጥም ወይ ከዓ ውግእ ነበረ። በዚ ምኽንያት ድማ ቅዱስ ገላውዲዮስ ዝተመስከረሉ ሓርበኛን ዝተባረኸ ንጹህ ክርስቲያንን ኮይኑ ዓበየ። ካብ ንእስነቱ ጀሚሩ ቅዱሳት መጻሕፍቲ ብምጽናዑ ህይወቱ ብናይ መንፈስ ቅዱስ ጨውነት ዝመቀረ ነበረ። ንሱ ናይ ነገስታት ቤተሰብ እዩ። ማኣዱ ወይ ከዓ ምግቡ ድማ በብዓይነቱ መሊኡ እኳ እንተሃለወ ንሱ ግን ከይመሰየ እኽሊ ኣይጥዕምን ነበረ። ጸሎቱ ስሙር፣ ስግደቱ ምስ ምድሪ ኣነባብራኡ ብፍቕሪ ኮነ። ከምኡውን ብድንግልናኡ ጽኑዑን ሓያልን ነበረ። ኣብቲ ግዜ ከም ቅዱስ ገላውዲዮስ ዝበለ መልክዕ ጽቡቕ ደመጉቡእ ኣብ ኣከባቢኡ ኣይነበረን። እዚ ግን ከታልሎ ኣይከኣለን። ኩሉ ኣብ ኢዱ እኳ እንተኾነ ንዕኡ ግን ምርጫኡ ሃይማኖተ ክርስቶስ ጥራሕ ነበረ። ቅዱስ ገላውዲዮስ ካብ ውግእ ምስ ተመልሰ ንጉስ ዲዮቅልጥያኖስ ሃይማኖቱ ክሒዱ ንህዝቢ ናብ ጣዖት ከስግድ ንክርስቲያን ድማ ክቐትል ጸንሖ። እዚ ቅዱስ ሓያል ገላውዲዮስ ድማ ናይ ውግእ ሰብ እዩ እሞ ንንጉስ ክቐትሎ እንዳኸኣለ እንከሎ ገደፎ። ኣብቲ ሰሙን ንገላውዲዮስ ክልተ ምርጫታት ቀረበሉ። ንክርስቶስ ክሒዱ ናይ ንጉስ ተኸታሊ ምዃን፣ እቲ ካልኣይ ድማ ወይ ብክርስትናኡ ደሙ ምፍሳስ። ናይ ቅዱሳን ምርጫኦም ፍሉጥ እዩ እሞ ተኣሲሩ ናብ ግብፂ ተጓዓዘ። ኣብኡ እውን ነቲ መኮንን ስለ ሃይማኖት ተኸራኸሮ። እቲ መኮንን ግን ስለ ዝተባሳጨወ ነዚ ቅዱስ ብነዊሕ ጦር ንጎኑ ወግኦ እሞ ዘለፍ ኢሉ በዛ ዕለት ንነፍሱ ሃበ። ህዝቢ ክርስቲያን ድማ ብሕቡእ መጺኦም ናይዚ ቅዱስ ስጋ ቅዱስ ገላውዲዮስ ጨና ቀቢኦም ጥዑም ሽታ ምስ ዝማሬ ገነዝዎ። ኣደ ዓርኩ ዝኾነት ቅድስቲ ሶፊያ ድማ መጺኣ ከዓ ናብ ሶርያ ወሰደቶ። ጸሎትን በረኮትን ምስ ኩልና ህዝበ ክርስቲያን ይኹን አሜን። አርኬ ድማ ከምዚ ይብል ሰላም ለገላውዲዮስ ሃይማኖተ ክርስቶስ ተአሪዞ አልባሰ መንግስት ኢሃወዞ ለመኮንን አላዊ እንዘይትገአዞ እሚስማ ቃሎ ወእሚተአደው ትእዛዞ በኩናተ ኢዱ ኣብደረ ተረግዞ ይብል። ሰነ 11 ዝኽበሩ ዓመታዊ ናይ ቅዱሳን በዓላት ድማ 1088 ማሕበር ቅዱስ ገላውዲዮስን ናይ ጎይታ ኢየሱስ ክርስቶስ ቅዳሴ ቤቱ ግብጽ እዩ። አሜን። ንእግዚአብሔር አምላክና ምስጋና ይኹን።
ንዓና ድማ ብጸለቱ ናይ ቅዱስ ገላውዲዮስ ይምሓረና ትውዓትን ተኣማንነትን ድማ ምስኩላትና ይኹን አሜን። ከምኡውን ናይ ሰነ 12 ናይ ቅዱስ ሚካኤል ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ሊቀ መላእክት ቅዱስ ሚካኤልን ቅዱሳንን ዓመታዊ በዓል ብሰላም አብጽሐኩም አብጽሐና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዛ መዓልቲ እዚኣ ሊቀ መላእክት ቅዱስ ሚካኤልን ቅዱስ ላሊበላን ቅድስቲ አፎምያን ቅዱስ ባህራንን ይኽበሩ። ቅዱስ ሚካኤል ሊቀ መላእክት ቅዱስ ሚካኤል ብጥንተ ተፈጥሮኡ ኣብ ኢዮር ሓይላት ዝተባሃሉ ነገድ መላእክት ተሸይሙ ነበረ። ሳጥናኤል ኣብዚ ሓደ ጊዜ እግዚአብሔር ብዝፈለጦ ከምኡውን ብትሕትናኡን ለውሃቱን ኣብ ልዕሊ ኩሎም 99 ነገድ መላእክቲ ተሾመ። ኣብ ናይ ፍጥረት ወገን ካብ እመቤትና ቀጺሉ ከም ናይ ቅዱስ ሚካኤል ዝኣክል ክቡርን ርህሩህን የለን። ብኣማላድነቱን ብረድኤቱን ዝተፈልጠ መልአኽ እዩ። መጽሓፍ መልአከ ምክሩ ለእግዚአብሔር ይብሎ ወስሙ መስተሳህል እውን ይብሎ። ቂም ዘይብሉ ንምሕረት ዝፈጥን ሕያዋይ መልአኽ እዩ። ኣብ ብሉይ ኪዳን ኣብ መከራ ንዝነበሩ ቅዱሳን ኩሎም ሞጎስ ረዳእን ኣድሓንን ስለ ዝኾኖም መጋበይ ብሉይ ተባሃለ። ንእስራኤል እውን ን40 ዘመን ኣብ በረኻ መሪሑ መጊቡ እዩ። ቅዱስ መጽሓፍ ስለ ቅዱስ ሚካኤል ብዙሕ እዩ ዝብል በረከቱ ይሕደረና። ደስ ዝብል ድማ እዚ ርህሩህ መልአኽ ምስ እመቤትና ፍሉይ ፍቕሪ ኣለዎ። ካብ ናይ ኣድኣ ማህፀን ጀሚሩ ስጋብ ሕጂ እንሆ ምሳ ኣሎ። ደስ ኢልዎ ይእዘዛ ከም ማልድ ኣብ ዝደልየ ድማ ኣደጎይታይ ቅደሚ ይብላ። ናብ ናይ እሳት መጋረጃ ብሓንሳብ ኣትዮም ንዓለም ምሕረትን በረከትን የውርዱ። ንቅዱስ ሚካኤል በዚ ዕለት ስለዘን ነገራት ነኽብሮን ንዝክሮን። ሓደ ኣብ ልዕሊ ኩሎም መላእኽቲ ሓለቓ ኮይኑ ምሻሙ። ካልኣይ ቅዳሴ ቤቱ ኣብ ውሽጢ ግብፂ። ሳልሳይ ንቅድስቲ አፎምያ ከም ዝሓገዛ። ራብዓይ ንቅዱስ ባህራን ምብጻሑ። ሓምሻይ ንቅዱስ ላሊበላ ናብ ሰማያት ምዕራጉ። ሻድሻይ ስለ ኩሎም ፍጥረታት ምሕረት ዝሓተሉ ዕለት እዩ። ሊቀ መላእክት ብክንፈ ረድኤቱ ካብ ኩሉ ክፉእ ዘበለ ይሓልወና አሜን። ከምኡውን ቅዱስ ላሊበላ ንጉስ ኣብ 12 ክፍለ ዘመን መወዳእታ ኣብ ሃገርና ኢትዮጵያ ዝነገሰ ቅዱስ ላሊበላ ብብስራተ መልአክ ተወልደ። ቅዱሳት መጻሕፍቲ ገና ካብ ንእስነቱ አጽንዐ። ካብ ናይ ቅዱስ ዘርኢ እኳ እንተኾነ ንሱ ግን ብጾምን ጸሎትን ካብ ናይ ንጉስ ዘርኢ እኳ እንተኾነ ንሱ ግን ብጾምን ጸሎትን ብትሕምርትን ብጾምን ብኩሉ ዓበየ። ብየሕዋቱ እኳ እንተተገረፈ ቂም ኣይነበሮን። ስለ ናይ ፈተውቱ ፍቕሪ መርዚ ሰተየ። ኣብ ልዕሊ ዙፋን ናይ ኢትዮጵያ ንጉስ ኮይኑ እኳ እንተተቐመጠ ንሱ ግን ኣነባብርኡ ገዳማዊ ነበረ። ምስ ዝተባረኸት ቅድስቲ ሰበይቱ መስቀል ክብራ ሓንቲ መኣዲ ጥራይ ኣብ መዓልቲ ይጥዕሙ ነበሩ። ከምኡውን እቲ ዝለምለመ ንነዳያንን ንለመንቲ ሂቦም ንሶም ዝበልዑ ቅራፍ እንጀራ ቅርፍቲ ጠረዝ ወይ ከዓ ጥራሕ ነበረ። ብኣካለ ስጋ ናብ ሰማያት ተነጢቑ ብዙሕ ምስጢራት ርእዩ እዩ። ብምሳሌኡ ድማ ሃገረ ሮሃን ወይ ከዓ ላስታን ሰርሐ። ስጋብ ሕጂ ምስጢር ዝኾኑ ፍልፍል ኣብያተ መቕደስ ናይ ኢዱ ስራሓት እዮም። ስራሑ ድማ ድሕሪ ምፍጻሙ መንግስቱ ንቅዱስ ንኣብ ኮተለኣብ ኣውሪሱ ብመንኖ ጥሪትን ብቅድስና ናብራን በዛ መዓልቲ የዕረፈ። ጎይታና ድማ ስምካ ዘኽበረ ዝኽርኻ ዝዘከረ ኣብ ቤትካ ዝሓደረ ካብ ርስተ መንግስተ ሰማያት ከካፍሉ እየ ክብል ቃል ኪዳን ኣተወሉ። በረከቱን ክብሩን ይዓድለና ናይ ቅዱስ ላሊበላ ኣቦና አሜን። ቅድስቲ አፎምያ ምስ ቅዱስ ኣስተራኒቆስ ኣብ ዝተቐደሰ ሓዳር ዝነበረት ምጽዋት ዘዘውተረት ኣብ ናይ ቅዱሳን ፍቕሪ ዝጸንዐት ንጽህናኣ ሓያል ንሰይጣን ዘሕፈረት ሕያወይቲ ኣደ እያ። ሎሚ ናይ ቅዱስ ሚካኤል ስእሊ ተሓቂፋ ብትእምርተ መስቀል ኣማዕቲባ ይዕረፈት። ቅዱስ መልአኽ ድማ ናብ ገነት ይዕረጋ። በረከት ኣዴና ቅድስቲ አፎምያ ይሕደረና አሜን። ከምኡውን ቅዱስ ባህራን ቀሲስ ካብ ሕያወት ክርስቲያን ኮይኑ ግን ካብ ድኻታት ወለዲ እዩ። ካብ ህፃንነቱ ብግፍዒ ናብ ባሕሪ ዝተደርበየ ብናይ እግዚአብሔር ጥበብ ዓብዩ ናይ ግፍዐኛ ንብረት ዝወረሰ
ምስ ጽቡቕ ሓዳሩ ብቕሽነት ዘገልገለ ምጽዋት ዘዘውተረ ኣብያተ ክርስቲያናት ዘህነጸ ለዋህ ክርስቲያን እዩ። በዚ መዓልቲ ዓሪፉ ፈታዊኡ ቅዱስ ሚካኤል ድማ ኣብ ዕረፍቲ ገነት ኣንበሮ። ኣምላኽና እግዚኣብሔር ካብ ናይ ቅዱሳን በረከት ይኽፈለና ኣሜን። ሰነ 12 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሚካኤል ሊቀ መላእክት፣ ቅዱስ ላሊበላ ጻድቕ ንጉሰ ኢትዮጵያ፣ ቅድስቲ አፎምያና ምስ በዓል ቤታ፣ አሰራኒቆስ፣ ቅዱስ ባህራን ቀሺ፣ ቅዱስ እለ እስክንድሮስ ሊቅ፣ አባ ዮስጦስ ሊቀ ጳጳሳት ወዲ መዝሙሩ ንሐዋርያዊ ቅዱስ ማርቆስ፣ አባ ቄርሎስ ሊቀ ጳጳሳት። ወርሓዊ በዓላት ድማ ቅዱስ ማቴዎስ ሐዋርያ፣ ቅዱስ ዲሜጥሮስ፣ ቅዱስ ዮሐንስ አፈወርቂ፣ ቅዱስ ቅዱስ ቴዎድሮስ ምስራቃዊ ሰማዕት፣ ቅድስቲ ክርስቶስ ሰምራ፣ አቡነ ሳሙኤል ዘዋልድባ። ኣብ ሰማይ ከዓ ውግእ ኮነ። ሚካኤልን መላእክቱን ነቲ ገበል ተዋግእዎም እቲ ገበል መላእክቱ ድማ ተዋግእዎም እንተኾነ እቲ ገበል መላእክቱን ተሳዒሩ እቲ ኣብ ሰማይ ዝነበረ ቦታኦም አጥፍኡ። እቲ ብዘላ ዓለም ዘስሓታ ዓብይ ገበል ተደርበየ። ንሱ እቲ ዲያብሎስ ወይ ሰይጣን ዝበሃል ናይ ጥንቲ ተመን እዩ። ናብ ምድሪ ተደርበየ፣ መላእክቱ እውን ምስኡ ተደርበዩ ይብል ራእይ ምዕራፍ 12 ፍቕዲ 7። አሜን። በረከቶም ይሕደረና። ናይ ቅዱስ ሚካኤል ናይ ቅዱስ ገላውዲዮስ ናይ ኩሎም ዕለት 11 12 ተኸቢሮም ዝውዕሉ ቅዱሳና በረከቶም ይሕደረና። አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ ካብ ፍቅሪ ቅዱሳን ኣይፍለየና። አሜን። ዝወደቀ ዝነጠበ ቃል ኮነ ዜማ ኩሉ በአፈ ቅዱሳን ትጉሃን መላእክት በአፍ ቅዱስ ሚካኤል በአፍ ቅዱስ ሩፋኤል ኩሎም ይተአረመለይ። አሜን ወአሜን ወለ ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰለነ ታዋነ ዘእስተ መንሶት አላድነነ ብርሃንነ ኩኩል ስመ ዘአኬት መንግሥት ኃይሉ ስብሐት ለዓለመ ሰላም ቅዱስ ገብርኤል መልአክ ኦውዘት ማርያም ሰላም ለኪ ድንግል በልናቸው ድንግል በስጋችን መግዚያወር ጽባሕ ሰላም ለኪ ቡሩክት አንት ማርያም ስቡርክ ረከርትኪ ተፈሥሒ ፍሥሕት ኦ ማርያም ተጸጋ መልእተ ውዳሴ መልእተ ኩሉ እግዚአብሔር ምስለኪ ሰአሉ ጸሊ ምህረተ በእንቲ አነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማሂፀነ ከተማፀነ መክራንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።